روضة البحر ويا منارة الجنوب. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ተዓዘብትና፣ ናይ ሎማዓንቲ ኣርእስቲ ሒዝናዮ ቀሪብና ዘለና መንነት ካልኣይ ወለዶ ኣብ ስደት ዝብል ኣርእስቲ ሒዝና ቀሪብና ኣለና ብኢዝኒላሂ ተዓላ። ጋሻና ሼኽና ሼኽ መሓመድ ዓብደላ ምሳና ክህልው እዩ። ኣቐዲምና ሰላምታና ነሕልፈሉ፣ ካብኡ ቀጺልና ናብቲ መደብ ክንኣትው ኢና። ክትከታተሉና ዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. أهلا وسهلا. حياكم الله ሼኽ መሓመድ። ጠብዓን ከምቲ ኣርእስቲ ተጠቒሱ ዘሎ ስደት ኤርትራዊ ካብ ዝጅምር ነዊሕ ዓመታት እዩ ኮይኑ ዘሎ። መንነት ናይዚ ስደተኛ ከመይ ጌርና ከም ንሕሉ ንዕኡ ድገልጽ እቲ ኣርእስትና ማለት እዩ። እንሻላ ተዓላ በስ ኣቐዲምና መንጸፍ ክኸውን ምእንቲ ስደት ካብ መዓስ ጀሚሩ ኤርትራዊ? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه. ሕጂ ደኣ ኣታ ሸኽ መሓመድ፣ ስደት ደኣ ዳርጋ ዝበዝሕ ህዝቢ ኤርትራ ከም ዝርዳእኒ ይምኪን ኣብ ስደት እዩ ተወሊዱ። ንምንታይ? ሊኣኑ እንድሕር ሰውራ ናይ ኤርትራ እንድሕር ርኢናዮ፣ ሰውራ ናይ ኤርትራ ካብ ድጅምር 30 ዓመት ገይሩ። ድሕሪ 30 ዓመት ኤርትራ ናጽነታ ወሲዳ። ናጽነታ ካብ ትወስድ ድማኒ ሕጂ 34 ዓመት ገይራ ኣላ። እንታይ ማለት እዩ? ሕጂ እቲ ስደትሲ ኣብ 30 ዓመት ጠጠው ከይብል ቀጺሉ፣ ያዕኒ ብዝተፈላለየ ምኽንያት ቀጺሉ እቲ ስደት። ሕጂ ናበይ በጺሕና ኣለና? 64 ዓመት በጺሕና ኣለና። 64 ዓመት ስደት ካብ ዝጅምር። ኣይዋ። ሕጂ ንሕና ንገዛእ ርእሰይ ኣነ ካብ ኤርትራ ካብ ድወፅእ 46 ዓመት ኮይኑ። ቅድመይ ድማ ዝወፁ ኣለዉ። ርኢኻ ኣለኻ? ስለዚ እቲ ስደት ብጠቕላላ ዳርጋ 64 ዓመት ኮይኑ ኣሎ ማለት እዩ። እዚ ብሓፂሩ ማለት እዩ። ብዘየሸግር እንታይ እቲ ምኽንያት ግን እቲ ኣብ መጨረሽታ ዝበዝሕ ህዝቢ ኤርትራ ኣብ ስደት እዩ ዝቕመጥ ዘሎ። ኣብ ዝተፈላለየ ኩርናዓት ዓለም፣ ኣብ ኣንዶኔስያ፣ ኣንዶኔስያ ርኢኻ ኣለኻ? ደይ ንፈልጦ ዝነበርና ከም ኤርትራውያን፣ ሕጂ ኣብ ኣንዶኔስያ መርገጽ እግሪ ጌርና ኣለና ኣብኡ። ስብሓንላህ። ርኢኻ ኣለኻ? ሕጂ ኣበይ ተባህለ ዓዲ ተበልካ እውን ዳርጋ ኤርትራዊ ደይብሉ ዓዲ የለን ክብለካ እውን። እወ፣ ውሑዳት ስለ ዝኾንና፣ ኣብዚ ብዙሕ፣ ኣብዚ ቁርተይ፣ ኣብዚ ቁንጣሮ ይኸውን፣ ግን ኣብ ዝተፈላለየ ኩርናዓት ዓለም ኣለና ንሕና ኤርትራውያን። ስለዚ ስደትና ንሕና 64 ዓመት ጌርና ኣለና ስደት ካብ ንወፅእ ንብለካ ሸኽ መሓመድ። ስብሓንላህ፣ ዓብዪ እዩ። ስብሓንላህ። ኣሕዋት ኮነ ተኣሽሙ ቀሪቦምልና ኣለዉ ንእሽተይ ሪፖርት። እታ ሪፖርት ርኢና ክንምለስ ናብ እንታይ እዩ። መርሓባ። ተፈደል ዓብዱ። ኤርትራዊ ብኻልእ መንነት ከይወሓጥ ምግባር። ሓድሽ ኤርትራዊ ወለዶ ካብታ ፍትውቲ ሃገርና ኤርትራ ወጻኢ ዝተወልዱ፣ ንኤርትራ ብጂኦግራፊ ኣቀማምጣ ይኹን ብውቅብነታ ወይ ብባህላ ኣብ ዘይመሳሰል ሃገር እዮም ተወሊዶም። ነገር ግን ስም ሃገሮም ኣብ ልቦም ተሰኪሞም ይኸዱ። ሃገራዊ ናፍቖቶምን ዝኽሪ ኣቦታቶምን ኣብ ገጾም ትዕዘብ። ብዓሰርተታት ኣሽሓት ዝኸውን ካልኣይ ወለዶ ኤርትራዊ ኣብ ዲያስፖራ ኣሎ። ኣብ ከባብታት ኣትሒዝካ ሱዳን፣ ከምኡውን ወሽመጥ ዓረብ፣ ከምኡውን ኣሜሪካን ኣውሮፓን ዝተዘርግሐ እዩ። ናይ ምንባርን ሃገራዊ መንነትን ብድሆታት፣ ከምኡውን ብፍላይ ኣብ ዝኸድዎ ሃገር ንዘጋጥሞም ብቋንቋን ሃይማኖትን ባህልን ፍልልያት ኣብ ግምት ብምእታው ንዘጋጥሞም ብድሆታት እውን ይሰግሩ። ወላ እኳ ስድራ ቤታትን ማሕበረ ኮማትን ኤርትራዊ መንነት ባህልን ንምዕቃብ ይጽዕሩ እኳ እንተሃለዉ፣ ግን ብኻልእ መንነት ክወሓጥን ክወሃሃድን ቃልስታት ይቕጽል ኣሎ። ስለዚ እዚ ሓድሽ ወለዶ ነዚ ናይ መንነት ምውሓጥ ዝካየድ ዘሎ ጻዕርታት ክምክቶ ዶ እዩ? ወይሲ ካብቲ ኣብ መንነትን ሃገራውነትን ብመስዋእቲ ዝተረኸበ ነጻነትን ሕድሪ ኣያታቶምን ኣቦታቶምን ዝኸበደን ዝሓየለን ኮይኑ ክገብጦም እዩ። ጀሚል። ሼኽና፣ ከምቲ ዝበልኩሞ ስደት ካብ ዝጅምር ልዕሊ 65 ዓመት ኮይኑ፣ ከምኡ እውን ከም ዝጠቐሰልና እዚ ሪፖርት ድማኒ ኣብ ብዙሕ ሃገራት ፋሕ ኢሉ ይርከብ እቲ ሕብረተሰብ ናትና። እቲ ንብሎ እንታይ እዩ? ቅድም ምእንቲ ክንፈልጥ፣ መብዛሕትኡ ዝርከበሉ ኤርትራዊ ሃገራት ኣብ ምንታይ ይኸውን? እዎ፣ እንታይ ደሎ ምስለካ፣ መጀመርታ ስደት ክጅምር ከሎ ናይ ኤርትራውያን ክጅምር ከሎ፣ ታሽሙ ኣማን ስለ ዘይነበረ ኣብ ኤርትራ፣ ኣብ ናይ ኢኮኖሚያ ጉዳይ ድኹም ስለ ዝነበረ፣ ክወፅእ ከሎ ሰብ ሽዑኡ ኣብ ዝቐረበ ሃገር እዩ ድብል ነይሩ፣ ዝኸይድ ነይሩ። ኣዎ። ሱዳን ብዙሓት ኤርትራውያን ነይሮም ወይ ኣለዉ ክሳብ ሕጂ። ኣብ ስዑድያ፣ ስዑድያ ሕጂ ብዙሓት እዮም። ኣዎ። ካብ ስዑድያ ከማን መቐፀልታ ተረኺብዎ ሕጂ ኣብ ግብፂ፣ ኣብኡን ብዙሓት ይርከቡ ኣለዉ ሕጂ። ኣዎ። ሕጂ ኣብዘን ሰለስተ ሃገራት እዚኣተን ብሕልፊ ኣለዉ። ወብተወሳኺ እቲ ሽዑ እቲ ነገር ከስፋሕፍሕ ምስ ጀመረ ድማኒ ኣብ ኦሮባ፣ ኣብ ኣሜሪካ ድማኒ፣ ኣብ ካናዳ ኣብኡ ድማኒ መቐፀልታ ተረኺቡ። ሕጂ ኣብዘን ዝጠቐስኩወን እዚኣተን ብዙሓት ኤርትራውያን ኣለዉ። ጸብጻብ የብልናን። ጸብጻብ እዚ ክንብሎ ኢና፣ ላኪን እንታይ ኢና ንብል? ድበዝሕ ሰብ ኣብ ሱዳንን ኣብ ስዑድያን ነይሩ። ኣዎ። ኣብ በዓል ኦሮባ እውን ብዙሓት ኣለዉ። ኣብ ዓዲ እንግሊዝ፣ ኣብ ስዊድን፣ ብሕልፊ እዘን ክልተ እዚአን ሃገራት እዚኣተን፣ ኣብ ጀርመን ኣለዉ፣ ብዙሓት ኣለዉ። ኣብ ኣሜሪካ ድማ ማሻ ኣላህ ብዙሓት ኣለዉ። ኣብ ካናዳ እውን ብዙሓት ኣለዉ። ኣዎ። ኢኻ ኣብዚታት ሕጂ ብብዝሒ ርከቡ። ኣብ ካልእ ሃገራት ኣለዉ፣ ከም ቱርኪያ ምሳሌ ኣለዉ። በስ ክንዲ ምንታይ ውሑዳት እዮም። ኣብ ኣንዶኔስያ ውሑዳት ኣለዉ። ኣብ ኣፍሪቃ እውን፣ ኣብ ኣፍሪቃ ሕጂ ኣብ ኡጋንዳ ኣለዉ፣ ውሑዳት ኣለዉ። ኣብ ኒጀር ከይደ ከለኹ ንሓደ ዓርክና ሓቲተዮ፣ እዎ ኤርትራን ቁሩብ ኤርትራውያን ኣለዉ ኢልኒ። ዓጂብ። ኣብ ኒጀር ኣለዉ። እዎ ኣብ ኒጀር ኣለዉ። ስብሓን። ሕጂ ዝገርመካ እቲ ኤርትራዊ ዳርጋ ዘይበፅሖ ቦታ የብሉን ክብለካ ክእል እየ። ኣዎ። ሕጂ ኣብ ጃፓን ተበልኩኻ ሕጂ ተኣምን ዶኒ? ኣብ ጃፓን ሕጂ ኣለዉ፣ ቁንጣር ኣለዉ። ላኪን እንታይ እዩ ዘሎ ኤርትራዊ እቲኣ ትጥጣሓሉ ቦታ ዝረኽባ ኣብኣ ኸይዱ ኮፍ ይብል። ሽዑ ገሊኡ ሰብ ይስዕቦ፣ ተኣሽሙ ሕብረተሰብ ይትከል ማለት እዩ። ከምኡ ኢሉ እቲ ህዝቢ ኤርትራ ኣብ ዝተፈላለየ ዓለም፣ ኩርናዓት ዓለም ተዘርጊሑ ኣሎ። ወላሁ ልሙስተዓን። ኣላሁ ልሙስተዓን። ስብሓንላህ። ሼኽና፣ ክትዛረቡ እንከለኹም እቲ ሕቶታት ኣየናይ ቀዳማይ ኣየናይ ዳሕራይ ንኽገብሮ፣ ያኒ፣ እዋ። ጣሽም ገይሩኒ። ያኒ፣ እቲ ዘጉህየካ ነገር ሲ፣ ማሕበራት የለዋን፣ ጸብጻብ ድገብራ፣ ክንደይ ኤርትራዊ ኣብ ምንታይ ዓዲ ፋሕ ኢሉ ከም ዘሎ፣ ብዛዕባ እዚ ዝህልዋ ዶ ኾነ ማሕበራት ክልተ ተኣኪበን? እንታይ ኣሎ ምስለካ፣ ንሕና ከም ኤርትራውያን፣ ሓደ ኣመል ኣለና። እንድዒ ሓደ ሓደ ግዜ ጽቡቕ ክትብሎ ትኽእል ኢኻ፣ ሓደ ሓደ ግዜ ድማ ጽቡቕ ኣይኮነን ክትብሎ ትኽእል። ኣዎ። ንሕና ኤርትራውያን ኣብ ደኣተናዮ ሃገር ምስቲ ሕብረተሰብ ኢና ንሕወስ። ንመክኽ ኣብኡ። ኣብኡ ኻላስ ንመክኽ ንኣቱ። ላ ኢላሃ። ወላ ንዑ ተኣከቡ ገለ ክንገብር ተበልካዮም፣ ድሕሪ ክንደይ ቃልሲ ይእከቡ፣ ኣየሳንዩን፣ ፋሕፋሕ ይብሉ። ከምኡታት ኣሎ። ንሕና ሕማቕ፣ ከምኡታት ሕማቕ ጠባይ ክትብሎ ትኽእል ኢኻ። ኣዎ። ግን፣ ከም ዝብልዎ ኣብ ዓድና ከም ነፋሒቶ ኢና ንሕና። ኣብ ዝኾነ ዘበልና ከምኡ ኢና ንኸውን። ንዕኡ ንመስል። ርኢኻ ኣለኻ? ከምኡ ኣዎ። ትመስል። ኣዎ። ስለዚ፣ ነዚ ተገዲሱ ጸብጻብ ዝገብረሉ ኣስጋብ ሕጂ ኣይረኣኹን። ይምክን ምናልባት ይህሉ ኸውን፣ ግን ኣይረኣኹን ስጋብ ሕጂ። ስለዚ ንሕና ኣብ፣ ኣነ ዝከርኒ ብስዑድያ ክንደይ ኣሕዋት ተኣኪብና ስኒ፣ ናይ ሃገራዊ፣ ተኣሽሙ፣ ምንቅስቃስ ንግበር፣ ናይ ሕውነት፣ ናይ ሕብረተሰብ ገምታት ገለ ተባሂሉ ክንደይ ኣሕዋት ተቃሊሶም ክኾነሎም ኣይከኣለን። ያኒ ኩሉ እቲ ኤርትራዊ ኣብቲ ሕብረተሰብ ዘሎ ተኣሽሙ ሰራሕተኛ ምስኦም እዩ። ሕጂ ፉላን ትብሎ ኣብዚ ቦታ እዚ ብሉጽ ንፉዕ መራሒ ትሪኦ። ኣብዚ ድማ ማሻ ኣላህ፣ ብጣዕሚ፣ ከስምር ትሪኦ። ኣብዚ ድማ ገለ ትሪኦ፣ ላኪን ንዑ ተኣከቡ ተበልካዮም ኣይብለካን። ስለዚ ንሕና እንታይ ኣለካ ምስ ሕማቕ፣ ወላሂ ኣነ እዚኣ ቃል እዚኣ ክዛረባ ኣይደለኹን፣ ላኪን ሊልኣሰፍ ሰኣደላ። ንሕና ዳርጋ ክብለካ ተስፋ ቆሪፅና ኢና ንሕና ኣብ ሃገርና ከይንምለስ። ከምኡ ስለ ዝኾነ ድማኒ ኣብቲ ሕብረተሰብ ኻላስ ኣብኡ መኺኽና። ሊኣኑ መን እዩ ሓደ ታእሽሙ ሕብረተሰብ ክገብር ዝኽእል ናይ ሃገሩ ተስፋ ዘለዎ ንሃገሩ ክምለስ፣ ፅባሕ ንጎ ክንምለስ ኢና። እወ ናይ ኢኮኖሚያ ሽግር ኣለና፣ እቲ ናይ ኢኮኖሚያ ምስ ዓፀና ክንምለስ ኢና፣ ወይ ገለ ነገር ዕንቅፋት ኣለና ክንምለስ ኢና ዝብል፣ ከምኡ ዝብል ዳርጋ ኤርትራውያን ዝበዝሕ ከምኡ እዩ ተኣሽሞም። ንሕና ሕጂ ብምንታይ ምኽንያት እዩ ዝበፂሑ ክንብና ኣይኮና ክንዛረብ፣ ግን እቲ ጉዳይ ደሎ ስን ከምኡ እዩ ደሎ። ሕጂ ኤርትራዊ ክምለስ ኢሉ ተስፋ ዝገብር የለን። ወዳሕራይ እዚ እቲ ኤርትራዊ ኣብ ኤርትራ ተወልደ ቁሩብተይ ዓመታት ዝገበረ ከምዚ ንሕና ናይ ኣነ ክወፅእ ከለኹ 9 ዓመት 10 ዓመት እዩ ዕድመይ ነይሩ። ኣብ ቆልዓ ከሎ ሕቋፍ ከሎ ዝወፀኸ ዝገደደ፣ ኣብ ወፃእ ተወለደኸ ብዝያዳ፣ ውላድ ውላድ ዝኾነኸ እንዳገደደ ኸይድ። ስለዚ እዚ ልኣሰፍ ንሕና ከምዚ እዩ እቲ ተኣሽሙና እቲ ኩነታትና ዘሎ። እስካብ መዓስ እዩ ክቕፅል ኣላሁ ኣዕለም። ኣላሁ ልሙስተዓን፣ ኣላሁ ልሙስተዓን። በዚ ሲ ሕጂ ንብሎ እንድሕር ዳ 65 ዓመት እንድሕር ዳ ኮይኑ ዳርጋ ሳልሳይ ወለዶ እዩ በፂሑ ዘሎ ማለት እዩ። ኣቦ ነይሩ፣ ወዱ ወሊዱ፣ እቲ ወዱ ድማ ተመርዒ ወሊዱ። ያኒ ካብዚኣቶም ሲ ደይረኣይዋ ንኤርትራስ ክንደይ ይኾኑ ሸኽና? እዚ ጉዳይ እዚ ከምቲ ኣተሓሳስባ ናይቲ መጀመርታ ሰብ ዝወፀ ከምኡ እዩ። ሕጂ ወላዲ ኣነ ምሳሌ ኣነ ክጠቕሰልካ፣ ኣቐዲሙ ወፂኡ ዳሕራይ ንሕና ኣርኪብናዮ። ሃንቀውታ ናይ ሃገር ስለ ዝነበረ፣ ሓልዮት ናይ ሃገር ስለ ዝነበረ፣ ክንከይድ ናብ ሃገርና፣ ትካል ክንገብር ኣብ ሃገርና ይሕብሕበና ስለ ዝነበረ፣ ወላ ንኣሽቶ ከለና ተወፃና፣ እቲ ተኣሽሙ እቲ ናፍቆት ናይ ሃገር፣ እቲ ኣብ መሬትካ ምቕማጥ፣ እዚ ኣይተፈላለየናን። ግን ኣለዉ ድወፁ ክምለሱ ዘይደለዩ ብጭርሽ ካንስል ገይሮም። ዓፅዮሞ፣ ኻላስ ዓፅዮሞ። ስለዚ እሱ እንድሕር ዓፅይዎ፣ እቶም ደቁ ተገዲሶም ነዚታት ኣይብሎም፣ ኣይሓስቦን እዮም። ስለዚ ዳኢመን እቲ ቀዳማይ ስደት ዝወፀ እሱ እዩ ነዚ ነገር እዚ ዝርዝር ክገብረሉ ዝኽእል። እንድሕር ይኸይድ ኮይኑ ነይሩ ነይሩ ዓመት ዓመት ወላ ኮይኑ ንደቁ ሒዝዎም እንድሕር ይኸይድ ነይሩ ኮይኑ፣ እዚ እዩ ዓድኹም፣ እዚ እዩ መበቆል ናትኩም፣ እዚ መሬትኩም እዩ። ንዑ ኣነ ዝከርኒ ኣልዋልድ ረቢ ርሓመሉ መሬት ክትወስድ ኣለካ ወገዛ ክትሰርሕ ኣለካ። እሞ መሬት ደኣ ወሲድ እንታይ ኣነ ሕጂ ዝምለስ ሰብ ኣይኮንኩን፣ መዓስ ከም ዝምለስ ኣይፈልጥን እየ። ኢሉ ዝኾነ ኹን እዚ ገዛ ናይ ፍላን ክበሃል ኣለዎ፣ ወናትካ ትካል ክህልወካ ኣለዎ ኢሉ ደፊኡ ደፊኡ ደፋፊኡ መሬት ብውክልና ወሲድለይ እቲ ገዛ ኣስሪሕዎ። ሕጂ እዚኣ እንዳ መሓመድ ዓብደላ ትበሃል ኣላ። ከምኡ ስለ ዘሎ ድማኒ ንሕና እቲ ሓታ ኣነ ንውላደይ ሕጂ ኣብ ስዑድያ ከለና ዓመት ዓመት ተኣሽሙ ኤርትራ ወርዱ ነይሮም። ከይዶም ኣብ ተኣሽሙና ኣብ ዓድና ከይዶም ነቲ ትካል ናህና ይርእይዎ፣ እንዳ ኣባሓጎኦም፣ እንዳ ኣባሓጎ ኣባሓጎኦም ከመይ ከም ዝነበሩ ኩሉ ኩነታት ይርእይዎ ነይሮም። ስለዚ እቲ ምትእስሳር ምስቲ ሃገር ኣሎ። ላኪን እቲ ስደተኛ ደይ ዓፂዎ ዝኸደ፣ እቲ ኣፍ ደገ ዕፁ፣ እቲ ምፍታሕ ኣጥፍእ ዘበሎ ሪኢኻ ኣለኻ። እሱ ሕጂ እንታይ እዩ ዝኸውን? እሱ ኸላስ እሱ ብኡ ተዓፂ ኣሎ። ሕጂ ከምኡ ዝገበረ ሰብ ሃል ይመስለካ ዶ ንደቁ ሓሲቦም ንሕና ኤርትራውያን ኢና፣ ሃገርና ክንምለስ ኢና፣ ክንርኢ ኢና ዝብል የለን፣ ዳርጋ የለን ክብለካ ክእል። ሕጂ እሱ እቲ ዝውላድ እንታይ እዩ ዝሓስብ? ኣብዚ ሃገር ዘለና እንታይ ክንገብር፣ እንታይ ትካል ክንገብር፣ እንታይ መንነት ክንወስድ? ኣብዚ ዓዲ ብስዑድያ ምሳሌ ኣይጠዓመን፣ ኣብ ኣውሮፓ ከይድና መንነት ናይ ኣውሮፓ ክንወስድ። መንነት ናይ ኣውሮፓ ወሲድና ኸ ሕጂ እዚ ምሽ መንነት ናይ ኣውሮፓ ወሲዱ ኣሎ፣ እቶም ደቁን ደቁ ደቁን ረሳዓዮ ብጭርሽ። ይምኪን ከማን ኤርትራዊ ከም ምዃኖም ግን ኣይክምን ኣይዝክርን ይኸውን። ስለዚ እቲ ቀንዲ መጀመርታ ዝወፅእ ሰብ እሱ እዩ ነዚ ነገር እዚ መፍትሒ ክገብረሉ ዝኽእል። እንድሕር ሓሳባት ድየለ ኮይኑ የለን። ስለዚ እዞም ኣሕዋትና ክስታን ኣብዚ ግን ንፉዓት እዮም። ንደቆም ዓመት ዓመት ኮይኑ ዋላ ኣብ ዝተፈላለየ ግዜ ኮይኑ ንደቆም ከይዶም እቲ ኩነታት ናይ ሃገሮም ከርእዎም ከብሎም እዚ ቃልሲ ኣለዎም። ኣለዉ ድማ ኣስላም ከምኡ ዝገብሩ፣ ላኪን ኩሉ ይኮነን፣ ኩሉ ይኮነን። ከምኡታት ንብለካ፣ والله المستعان። والله المستعان። طيب፣ طبعا ካብቲ ብድሆታት ሕጂ ነዞም ስደተኛታት ኣሕዋትና እዚኣቶም ዘለዉ፣ ብፍላይ እቶም ተወለዱ፣ ድሕሪት ተወለዱ፣ እቲ ዓቢ ጸገም ዘጋጥመና ናይ ዲን እንዲዩ፣ ክንዛረበሉ ኢና። ቅድሚኡ እንታይ ኣለና ሸኽና? ናይ ቋንቋ ጸገም ኣለና። ገለ እንታይ ኣለዉ ሕጂ፣ ሓታ እቲ ወላድን እቲ ውላድን ክረዳድእሉ ዘይክእሉ እዋን ድበጽሕ ብዙሕ ርኢና። እኳ ኣብ ሓደ ዓዲ ምስ ከድኩ፣ እታ ዓዲ ናይ ክልተ ሰለስተ ቋንቋ ደለዋ እያ። ሕጂ እቶም ኣሕዋት እንታይ ይገብሩ? ገሊኦም ኣብ ሓደ፣ እንታይ እዮም ድብልዎ እዚ፣ ክፍለ ሃገርና ይነብሩ። እቲኦም ኣብቲ ነግሩ፣ እቲኦም ኣብቲ ነብሩ። ሕጂ እቲኦም ናቶም ቋንቋ ኣለዎም፣ እቲኦም ናቶም ቋንቋ ኣለዎም፣ እቲኦም ናቶም ቋንቋ ኣለዎም። ሕጂ እዚኦም ደቂ ሓትነታት፣ ደቂ ሓወቦታት ኩላቶም እንድሕር ደኣ ተኣኪቦም መራኸቢ ቋንቋ የብሎም ኩላቶም። ጉራምራ። ጉራምራ ኮይኖም ኩላቶም። እዚ ብምንታይ ንፈትሖ? እዚ ከምቲ እዚ ናይ ኣቐዲምና ክንዛረበሉ ዝጸናሕና፣ ነዚታት መእሰሪ ክገብርሉ ዝኽእል እቲ ቀንዲ ቀዳማይ ዝወፀ ስደት እሱ እዩ ክብሎ። ሕጂ ንምሳሌ ብነፍሰይ ኢኻ ምሳሌ፣ ካልእ ምሳሌ ክበካ ኣይክእልን እየ። ንሕና ኣብ ስዑድያ ምስ ኣበልና፣ ምስ ከድና፣ ብንኣሽቱና ስለ ዝወፃና፣ ሕጂ ዝነኣሸ መን ነይሩ? ሳልም ሓወይ ተባሃለ ኣሎ። እሱ እዩ ዝነኣሰ ነይሩ። እቶም ክልተ ብድሕሪኡ ኣብ ስዑድያ እዮም ተወሊዶም። ሕጂ ኣብቲ ምስ ኣበልና ዓረብ ኣይንፈልጥን ኢና። ግን እቲ ዓረብ ምስ ለመድና፣ እቲ ዓረብ ለሚዶም እዮም እሞኒ፣ ኻላስ ኣየድልይን እዩ ዝብል የለን። ኣልዋልድ ኣቦይ ረቢ ርሓመሉ እንታይ ይብለና ኣሎ? ኣብ ገዛ በጀካ ብትግርኛ ካልእ ዘረባ የለን። ወላ እውን ብዓረብ ተዛርብካዮ ብዓረብ ኣይምልሰልካን፣ ብትግርኛ እዩ ዝምልሰልካ። ሕጂ ኣነ ይዝከረኒ ድሕሪ ክንደይ ዓመት ንኤረትራ ምስ ወረድኩ ትግርኛ ክዛረብ ምስ ሰምዑኒ፣ ካበይ ደኣ ለሚድካዮ ኢሎም። እዋ፣ እንታይ ኮንኩም ድዩ? ኤርትራዊ እኳ እየ ኢለዮም። ላ፣ ኣነ ኣብ ገዛ ኣቦይን ኣደይን ብትግርኛ ተደይ ኮይኑ ብኻልእ ኣይንዛረብን ኢና። ስለዚ ክሳብ ሳልም ሓወይ፣ ሓታ እቶም ካልኦት ወለዱ ከማን ትግርኛ ደሓን እዮም፣ ጽቡቕ ዝዛረቡ እዮም። ወከምቲ ልክዕ ኣብ ኣስመራ ዘሎ ወይ ኣብ ኤርትራ ዘሎ ከምኡ ይዛረቡን እዮም፣ ግን ይዛረቡ እዮም። ንምንታይ እዩ? ስለ እቲ ቀንዲ መሰረት ከምኡ ገይሩ ስለ ዘልመዶም ነቶም ፍራዩ፣ ነቶም ፍርያቱ፣ ነቶም ደቁ ከምኡ ገይሮም። ግን እቲ ቀንዲ እንድሕር ነዚ ኣቢልዎ ረሲዕዎ፣ ቋንቋ የለን፣ ኻላስ ጠፊኡ እዩ። ስለዚ ኣብ ኦሮባ፣ ሓደ ግዜ ኦሮባ ምስ ከድኩ፣ ገሊኦም ደቅና፣ እወ፣ እቲ ከም ፂፈት ኣሎ ኣብ ዘረባ፣ ግን ደሓን ኣለዉ ቆልዑ ትግርኛ ዝዛረቡ ዝነበሩ። ይረዳዳእካ፣ ብትግርኛ ይረዳዳእካ። ግን ክሳብ መዓስ እዩ እዚ ሽግር ዘሎ? ሕጂ ነዚ ኣርኪብካዮ ኣለኻ እምበር፣ ብድሕሪኡ ዝመጽእ ዘሎ ውላዱ መን ክምህሮ? እንዳደኸመ እዩ ዝኸይድ። ሊኣኑ እንድሕር ምትእስሳር ምስ ሃገር እንድሕር ደየሎ ኮይኑ፣ እንድሕር እቲ ውላድ ኣብ ሃገር ወሪዱ 2 ወርሒ 3 ወርሒ እንድሕር ደይገብር ኮይኑ፣ ኣብቲ ደለዎ ኻላስ እቲ ቋንቋ እንድሕር ደይትዛረበሉ ኮንካ፣ እንዳጠፍአ፣ እንዳጠፍአ፣ እንዳጠፍአ እዩ ዝኸይድ። ስለዚ ኣብ ዓለም ሕጂ እንድሕር ተኣሽሙ ጸብጻብ ክንገብረሉ ደሊና፣ እቶም ኣብ ወጻእ ዘለዉ፣ እቶም ትግርኛ ደይዛረቡ ካብቶም ትግርኛ ድዛረቡ ኣጸቢቖም በዝሑ። ሊኣኑ እንታይ እዩ ደሎ? እቶም ስደት መጀመርታ ዝወፁ፣ እቲ ጂል ናቶም እንዳተወደአ እዩ ዝኸይድ ዘሎ። ሕጂ እቲ ውላዶም፣ እቲ ውላድ ውላዶም እዩ፣ እሱ እዩ ዝቕጽል ዘሎ። እቲ ጉዳይ ድማ ምትእስሳር ምስ ሃገር ስለ ዘይብሉ ድማ እንዳደኸመ እዩ ዝኸይድ ዘሎ። ሕጂ ኣብ ራብዓይ ውላድ ክንበጽሕ ተኾይና ኤርትራዊ ዝበሃል የለን ማለት እዩ። ወዲ እቲ ሃገር ኮይኑ። እወ፣ በል እንታይ ኣሎ? እንታይ ይብሉኻ ገሊኦም? ሓደ ግዜ ሓደ ሓውና ይዛረብ ነይሩ። ምስ ደቆም ይዛረቡ ነይሮም፣ ኤርትራ እንታይ እያ ኤርትራ ኢሎም። ንዓኻትኩም ደኣ ትምልከትኩም እምበር ንዓና ኣይትምልከተና ንብለካ። ንሕና ደቂ ዓዲ እንግሊዝ ኢና፣ ደቂ ስዊድን ኢና፣ ደቂ ኖርዌጅ ኢና፣ ከምኡ ይብሉኻ። ንምንታይ? ኸላስ፣ ሊኣኑ የለን፣ ምትእስሳር የለን። የለን። ሕጂ ገሊኦም ደቆም ካብ ድውለዱ ኤርትራ ኣይፈልጥዋን እዮም። እንታይ ኤርትራ ኣይፈልጥዋን እዮም። ንሽም ደኣሎም ዝሰምዑ ኤርትራውያን ኢና ቀንዲ ተኣሽሙና እምበረይ፣ እንታይ እታ ኤርትራ፣ እንታይ እዩ ኩነታታ ኣይፈልጡን እዮም። ወሊልኣሰፍ ክፈልጡ እውን ኣይደልዩን እዮም። እዚ እንታይ ዘምፅኦ እዩ? እቲ ስደት ይቕፅል ስለ ዘሎ፣ እቲ ስደት መወዳእታ ስለ ዘይተረኸበሉ። ወኢላ ኣብ መጨረሽታ እቲ ስደት እንድሕር ረቢ ከቲብዎ ተወዲኡ፣ ተኸየል እሞ ኪዳ እንድሕር እዚ ኩሉ ህዝቢ ክምለስ ኮይኑ ናብ ኤርትራ። ሕንፍፅፋፅ ክኸውን። ብምንታይ ቋንቋ ንረዳዳእ ኢና ምስኦም? እንታይ እዩ ዓጀብ ኢኻ ክትርኢ። እዚኦም ብኣሜሪካ እንግሊዝ፣ እዚኦም ብኖርወይ መፂኦም ኖርወይ፣ እዚኦም ብስዊድን መፂኦም ብስዊድን፣ እዚኦም ብጀርመን መፂኦም ብጀርመን፣ እዚኦም ካብ ዓዲ ዓረብ መፂኦም፣ እዚኦም ካብ ገለ መፂኦም፣ እዚኦም ገሊኦም ካብ ቱርኪ መፂኦም። ኣይዋ፣ ያላ። ሕጂ እንታይ ኮይኑ? ሕውስዋስ ክኸውን እዩ። ሕውስዋስ ክኸውን እዩ። ሊኣኑ እንታይ ኣሎ? ኻላስ፣ እዚ ኸማን እንድሕር እቲ ነገር ምምላስ ኣሎ እንድሕር ኮይኑ እዩ። ስለዚ ኣነ ዝብል ሓደ መንገዲ ክገብሮ ኣለዎ ምእንትን ኤርትራዊ ኤርትራዊ ኮይኑ ክጸንሕ ምንታይ ናብ ካልእ ከየብል ምንታይ እቶም ውላድና ንኻልእ ክኾኑ ኣለዉ። ብሓቂ እቶም ውላድና ንኻልእ ክኾኑ ኣለዉ። ጽባሕ ንጎ ላ ቀደር ኣላህ ውግእ ኣብ መንጎ ኤርትራን ኣብ መንጎ ሓደ ካብዘን ሃገራት እዚኣተን ተረኺቡ፣ እቲ ወድና ውላድና ዝወለድና ኣብቲ ናይ ውትህድርና እንድሕር ኣሎ ኮይኑ ምስ ደቂ ዓዱ፣ ምስ ኣሕዋቱ፣ ምስ ታሽሙ ክተራኳዕ እዩ ማለት እዩ። ርኢኻ ኣለኻ? ስለዚ እቲ ነገር ቀሊል ኣይኮነን እዩ። መጽናዕቲ ከድልዮ እዩ። فعلا، سبحان الله. طبعا እቲ ዝዓበየ ጸገም ደጋጥም ድማ ሸኽና እንታይ ኣለና? اللهم صل على محمد፣ ናይ ሃይማኖት። ሃይማኖቶም ከመይ ጌርና ንሕልዎም እዞም ደቅና እዚኣቶም ኣብ ስደት ዘለዉ? ሃይማኖት على كل حال ከምዚ ናይ መንነት ጉዳይ እንታይ ኣሎ ምስለካ? ይምኪን እቲ ንሕና ንፈልጦ ማለት እዩ ናይ ኣስላም ጉዳይ፣ እቶም መጀመርታ ዝወፁ፣ እወ እቲ መጀመርታ ዓሽዮም ከም ድላዮም የብሎም፣ إلا من رحم الله طبعا። ላኪን ዳሕራይ ትዝ ምስ በሎም፣ ምስ ተረድኦም፣ ሃይማኖትካ ተባላሹ ከም ዘለኻ ተረዲእዎ፣ መንገዲ ከም ይጋገይ ከም ዘሎ ተረዲእዎ ከብሉ ጀሚሮም፣ መንገዲ ክሕዙ ጀሚሮም። ሕጂ ነቶም ደቆም እንታይ ክገብሩ ጀሚሮም? ቃለስዎም ጀሚሮም። ኣብ ዲን ኣልእስላም ክመሃሩ፣ ገሊኦም ኣብ ኮለጅ የእትውዎም፣ ገሊኦም መጨረሽታ ሰሙን ቀዳምን ሰንበትን ወስድዎም፣ ገሊኦም ዓመት ዓመት 2 ወርሒ 3 ወርሒ ተኣሽሙ ዕርፍቲ ደሎ ናብ ሃገር እስላም ወሲዶም የዕልምዎም። ከምኡ ብዙሕ ቃልሲ ኣሎ። ሕጂ ንሕና እንታይ ኢና ክንብል መስለካ? ኣብቲ ሃገር ዝቕመጡ፣ ብሕልፊ ኣብ ኦሮባ፣ ኣብ ኣሜሪካ ናቶም እየ ዝዛረብ ዘለኹ። ብሓቂ ያኒ ብርቱዕ ዝኾነ ቃልሲ እዮም ዘካይዱ። ወገርመካ ገሊኦም ደቅና ካብኡ ክመፁ ከለዉ ክትሰምዑ ከለኻ ከምዚ ኣብ ሃገር እስላም ተወለዱ ኮይኑ ይስምዓካ። ንምንታይ? እቶም ኣቦታቶምን ኣዴታቶምን ፃዕሪ፣ ብርቱዕ ፃዕሪ ስለ ዝገበሩ። ሕጂ እንታይ እዩ ዘሎ ሽግር? እቲ ውላድ ኩልማ እንዳረሓቐ ኸይዱ፣ ማለት ውላድ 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 ክመፁ ከሎ፣ እቲ ብድሕሪት ዝመፅእ ዘሎ እሱ እዩ ደተሓሳስበካ ቁርብተይ። ንምንታይ ተበልና፣ እቲ ሕብረተሰብ ኣብ ኦሮባ፣ ኣብ ኣሜሪካ፣ ኣብ ካናዳ ዘሎ እንዳተበላሸው ብዝያዳ እዩ። ከምቲ ናይ ቀደም ኣይኮነን ዘሎ። ናይ ቀደም ፍሉጥ እዩ፣ እቲ ሽግር ፍሉጥ እዩ፣ ንዑ ክትገጥሞ። ላኪን ካብኡ ዝገደደ ክመፅእ ጀሚሩ። ኣብ ቤት ትምህርቲ ክቃለስዎም ጀሚሮም። ሕጂ እሱ እዩ ዘፍርሓካ። ስለዚ ንሕና እንታይ ኢና ንብል? ብዝከኣል ኣነ እዚ ርእይቶ ናተይ እዩ። ብዝከኣል እዚኦም ራእሲ ማልና ስለ ዝኾኑ ኣብ ሃገራት እስላም ብታእሽሙ ብፅፉፍ መንገዲ ጌርና ከነምህሮም ንኽእለሉ ቦታት ናብኡታት ክንወስዶም ክንቃለስ ኣለና። ኣብኡ እቲ ክቕፅል የብሉን። ሊኣኑ ሎማዓንቲ ኣነ ክኢለዮም ነዞም ደቀይ፣ ነቶም ደቂ ደቀይ ክኢለዮም፣ እቶም ብድሕሪኦም ዝመፁ ኣሎ እሱ ድማ ሽወየ የሸግር እዩ። ስለዚ ኣነ እንታይ ትምኒት ነይሩኒ፣ ሓደ ካብዞም ኣብ ኦሮባ ዝቕመጡ ደለዉ ምሳና ክተኣታተው ትምነይ ነይረ። ሊኣኑ እሳቶም እዮም ብዝያዳ ክነግሩና ዝኽእሉ ከመይ ከም ዘሎ እቲ ኩነታት። እንድሕር ተኻኢሉ ከማን ኣብ ዝመፅእ ዘሎ ተኣሽሙ እንድሕር ካልኦት ኣሕዋት ክኣትዉ ኣገዳሲ እዩ። ግን ኣነ ክብል ደልየ ዘለኹ እቲ ነገር ቀሊል ኣይኮነን። ምሽ ኣብ ሃገር ኦሮባ፣ ኣሜሪካ ገምታት ኣብ ምዕራባውያን፣ ላ፣ ሓታ ኣብ ሃገር እስላም ከማን እንዳኸበደ እዩ ዝኸይድ ዘሎ። ስለዚ ንሕና ብዝከኣለና ነቲ ኩነታትና ስኒ ክንኣልዮ ኣለና፣ ክንቃለሶ ኣለና። ወኢላ እንዳኸደ ንምንታይ ኢኹም ዝብለካ ኣለኹ? ሕጂ ኣብዚ ኣምሪካ الجنوبية፣ በዓል ኣርጀንቲን፣ በዓል ብራዚል ገምታት ርኢኻ ኣለኻ። ኣብኡ ብዙሓት ኣስላም ቅድሚ 100 ዓመት ኸውን ናብኡ ስደት ዝኸዱ ኣለዉ። ብሕልፊ ካብ ሉብናን፣ ካብ ሱርያ፣ ካብ ፈለስጢን ብዙሓት ዝኸዱ ኣለዉ። ሕጂ ገሊኦም እንድሕር ሓሙሻይ ሻድሻይ ወላዲ እንድሕር ኣቢልካዮ ኣስላማይ። እዚኦም ከ? ወፂኦም ከብዲን። ኻልስ። لا حول ولا قوة። ተመሓይሾም ተባሂሎም ኣብ ክርስትያን ኣትዮም። ሕጂ እንታይ ኮይኑ? እዚ ጥፍኣት እዩ። እዎ ሕጂ ከምኡታት ከይርከብ ድማ ትፈርህ። ሕጂ ርኢኻ ኣብ መራሒ ሃገር ናይ ኣርጀንቲን ካርሎስ ምንዕም ተባሃለ ነይሩ። ካርሎስ ምንዕም ኣስላማ እዩ፣ ቀንዲ ኣስላማ እዩ። ግን ሱብሓነላህ እቲ ኣብ ሓጎታቱ ስለ ዝኾኑ እቶም ዛበሉ ኩልማ እቲ ጂል እንዳረሓቐ ኩልማ ካብቲ ዲን ኣልእስላም እንዳዛሕተለ ኸይዱ። ላኪን ሱብሓነላህ እዚ ሰብኣይ እዚ ካይሞተ ከሎ ለበዋ ገዲፉ፣ ኣነ ኣስላማ እየ፣ ከም ስርዓት ናይ እስላም ጌርኩም ሕፀቡኒ፣ ከፍኑኒ፣ ኣብ መስጊድ ስገዱለይ፣ ወመቃብር ናይ እስላም ቅበሩኒ ኢሉ ተላብዩ ኸይዱ ይበሃል። እንታይ ማለት እዩ? እንታይ እዩ ዘርእየካ ዘሎ እዚ? እቲ ጉዳይ ኩልማ ርሒቑ፣ ኩልማ፣ ሊኣኑ ኣብቲ ሃገር እስላም ክትኮን ከለኻ እቲ ሕብረተሰብ ይሕግዘካ እዩ። ወላ እውን ቁርብተይ ዝሕል ተበልካ ናብቲ መንገዲ ክትምለስ ትኽእል ኢኻ። ላኪን ኣብ ከምዚ ዝኣመሰለ ሃገራት ንሕኮንካ ግን ሓንሳ ሓንሳ ኣይክተርክበሉን ኢኻ። ሕጂ እዚ ውላድካ ተወሊዱ ተቓሊስካዮ፣ ክኢልዎ፣ እሱ ከማኻ ልክዕ ክኸውን ኣይክእልን እዩ። ወሊዱ እንዳደኸመ ኸይዱ፣ እንዳደኸመ ኸይዱ፣ እዞም ተወሊዶም ናብ ካልእ ከይዶም ኣላሁ ኣዕለም ናበይ ክበፅሑ እዮም። ስለዚ ኣነ ብል ኣብዚ ጉዳይ እዚ ኣፀቢቑ ክዛረብ ዝኽእል እዞም ኣሕዋትና እዮም ክዛረቡ ዝኽእሉ። ወኣነ ሕጂ ብቐዳማይ ሓደ ሓውና ረኺበዮ ካብ ኣሜሪካ መፅዩ፣ እንታይ ክትገብር ደኣ መፂኻ ኢለዮ ስኒ ኢልና ዓመት ዓመት ኣብዚ ሃገር ንደቀይ የምፅኦም ቁርኣን ክሓፍዙ ዲን ኣልእስላም ክዕለሙ ኢለ የምፅኦም። ሊኣኑ ኣብኡ ግዜ ኣይረክቡን እዮም፣ ሰንበትን ቀዳምን ኣይኣክልን እዩ። እዚ ተገዳስነት ኣለዎ። እቲ ረቢ ሂዳያ ዝሃቦ ድማኒ ካብቲ ሃገራት መፂኦም ኣብ በዓል መስር ከይዶም ምስ ዓበዩ፣ ገሊኦም ሕጂ ኣብቲ ጃምዓት ኣልኣዝሃር ከይዶም ዲንና ቁርኣን ክንዕለም ደሊና፣ ቋንቋ ዓረብ ክንዕለም ደሊና፣ ከመይ ጌርና ከም ንሰግድ፣ ከመይ ጌርና ከም ንቐርእ ክንፈልጥ ደሊና ኢሎም ዝመፁ ኣለዉ። ላኪን ኩሉ ኣይኮነን፣ ሓደ ሓባ ክልተ ሓባ እዮም። ስለዚ እዚ ጉዳይ እዚ ካብቲ ሽግር ናይ ታእሽሙ ዘሎ ናይ ስደት ዘሎ እዩ። ሰዋእን ብናይ መንነትካ ወላ ናይ ሃይማኖትካ፣ ሰዋእን እስላማይ ኮንካ ወላ ክርስትያናይ ኮንካ። ሓታ እቲ ክርስትያናይ እውን ርኢኻ፣ ክርስትያናይ ኣብ ሃገሩ ክኾን ከሎ እቲ ትሕዝቶ ናይ ክርስትያናይ ኣብ ሃገርና ዝገብሮን ኣብ ኣውሮፓ ኣብ ኣሜሪካ ዝገብሮን ዓቢ ፍልልይ ኣለዎ። ኣነ ኣብኡታት እቲ ነገር ተቢሉ እዩ፣ ተባላሽዩ እዩ። ዳርጋ ወላ ሓንቲ ተገዳስነት የለን። ونسأل الله اللطف والله المستعان. طبعا والله ሸይኽና እቲ ዝዘከርኩሞ ንሱ እንዲ፣ ብፍላይ እቶም ኣሕዋትና ኣብ ኤሮጳ ዘለዉ እኮ ያሬት ኣትዮም ትህቡና እቲ ሓበሬታ ብዝያዳ። ከምቲ ቅድሚ ምጅማርና ዘዕለኩም ዝነበርኩ ሓደ ሓውና ኣብ ስዊድን ከምኡ ብለኒ፣ ኣብ ግጣር ተሰቒልና እንዳኸድና እንከለና፣ ባቡር እንዳኸድና እንከለና ይብል፣ ብስዊድን ክዛረባ ክልተ ኣዋልድ ሪአ ኢሉ። እዘን ክልተ ኣዋልድ ሓንቲ እስላመይቲ እያ፣ ሓንቲ ክርስታነይቲ እያ ኢሉ። ሕጂ ክልቲአን እዘራረባ እንታይ ትብል? ትብላ፣ እስኸሲ ብዛዕባ ሃይማኖት ትኣምኒ ዶ? ኦይ፣ ኣነስ ሃይማኖት ዝበሃል እኮ ኣይኣምነሉን እየ። እሂ እንተኾንኪ፣ ኣነስ ንዞም ስድራይ ከየሸግሮም እንዳበልኩ እየ፣ ክጭነቑ ገለ ስለ ዝርእዮም እየ ኣነ እስላመይቲ ድብሎም እምበረ፣ እስላመይቲ እኮ ኣይኮንኩን። ኣነ ዋላ ሓንቲ ዲን ድበሃል ዝኣምነሉ ነገር ዋላ ሓንቲ የብለይን። እታ ክስታነይቲ ድማ ንኸምኡ ትብላ፣ ኣነ እውን ከማኸ እንዴ፣ ሓንቲ የብልና፣ እንታይ ዲን፣ እንታይ ስቕ ኢልካ እዩ ደይ እዚ ጽንጽዋ እዩ። ከምዚ ኢለን ክዛረባ ምስ ሰማዕኩ ኢሉ ብጣዕሚ ጉህየ ይብሉ እዚ ወዲ እዚ። ሕጂ እንታይ ኢኻ ትብል? ያኒ ወሊድካዮም፣ ኦኬ፣ ንነብሶም ኢልካ ንስኻ ኸይካ። እዚ ኩሉ ንስደት ኣውፂእዎ ዘሎ ሰብ፣ ስደት ኣስለን ካብ ሃገርና ደውፅኦ ሰብ ኲናት ስለ ዝነበረ፣ ጥሜት ስለ ዝነበረ፣ ሽግር ስለ ዝነበረ፣ እዞም ቆልዑት እዚኣቶም ከይሞቱ፣ ከይዓርቁ፣ ከይጠምዩ፣ እዚታት እዩ። ሕጂ ንህይወቶም ንኽንሕልው ኢልና ኣውፂናዮም እዞም ቆልዑት እዚኣቶም። ኣካሎም ከይጉዳእ ኢልና ኣውፂናዮም። ላኪን ሩሖም ተጎዲኡ እዞም ቆልዑት እዚኣቶም። እንድሕር ደኣ ኣብሊዕናዮም፣ ኣስቲናዮም፣ ኣቢልናዮም፣ ብድሕሪኡ እንድሕር ደኣ ህይወቶም ደይሓሊናዮም፣ ዲኖም እንድሕር ደኣ ደይሓሊናዮ፣ ናብ ረቢ ከመይ ገይሮም ከም ዝራኸቡ ጽባሕ ንግሆ እንድሕር ደኣ ደይሓሊናዮ፣ ከቢድ ነገር እዩ። ንዚ መልሲ ኩሉ ከጽንሓሉ ኣለዎ። እቲ ሰብሲ እንታይ ክምልስ እዩ ንረቢ ስብሓንሁ ወተዓላ ክዳለወሉ ኣለዎ። እታ ዝኸፈፈት ነገር ዝበልኩማ ሸኽና ንሳ ዓመት ዓመት ያ ኣኺ ካብቲ ዓዲ ኣውፃዮም ናብ ሃገራት ኣስላም ውሰዶም፣ ኣምህሮም፣ ናይ 2 ወርሒ ዝኸውን ደውራ ናይ ቁርኣን ገለ ግበረሎም፣ ኣዛን ኣስምዓዮም፣ ቁርኣን ኣስምዓዮም፣ መስጊድ ኣርእዮም፣ ሕጃብ ኣርእዮም። እዚታ ሽዑ ናብቲ ክምለሱ እንከለዉ ዓለል ኣቀል እተን 2 ወርሒ ከም ባትሪ ይኾንኦም ንዕኦም ማለት እዩ። ኣላሁ ሙስተዓን። እወ እንታይ ደሎ ምስለካ ብተወሳኺ ገሊኦም ኣሕዋትና ወይ ኣብዚ ትሪኡና ኣለኹም ከምዚ ዓዲ ታሽሙ እዩ፣ ግን ንሕና ትሪኦም ኣለኹም ክንደይ እዩ ዝሃዲ ኣብዚ። እወ ወላ ሓንቲ እኳ ኣይበልናን፣ ግን ንምብልሻው መንገዲ ምቕያር እቲ ዓዲ ቅሩብ እዩ። ብቐሊል ከብል ይኽእል እዩ። ክበፅሖ ይኽእል። ብልሙቃብል ወፍቲ ሃገር እስላም እውን ድባላሸው ብዙሓት ኣለዉ፣ ንፈልጥ ኢና። መጨረሽታ ሂዳያ ብኢድ ረብል ዓለሚን ስብሓን ወተዓላ። ላኪን እቲ ሕብረተሰብ ኩሉ ሓጋዚ ንታእሽሙ ንሃይማኖት ክኸውን ከሎን ኣንጻር ክኸውን ከሎን ሓደ ክኸውን ኣይክእልን እዩ። ብልሙቃብል ንሕና እዚ ጠቒስናዮ ካብ ሃገርና ምውፃእ ንሕና ስደት ብሕልፊ ኣብ ስዑድያ ኣብ ሱዳን ንቕመጥ ዝነበርና ክንደይ ተጠቂምና ኢና። ብዙሕ ደቅና ቁርኣን ሓፊዞም፣ መንገዲ ሒዞም፣ ሰላቶም ተዓሊሞም፣ ክንደይ ማሻኣላህ ብሉፃት ኣብ ናይ ታሽሚ ኣብ ናይ ሃይማኖት የዛረቦም ናይ ዲን ብዙሓት ተረኺቡ። ስለዚ እቲ ሃገር ስደት ትኸደሉ እሱ እዩ ዘብለካ፣ ፅልዋ ዝገብረልካ። እንድሕር ኣብ ሃገር እስላም ኮንካ ፅቡቕ ታሽሙ ክትርኢ ትኽእል ኢኻ። ኣብ ካልእ ትኾንካ ድማ ካልእ ክትርኢ ትኽእል ኢኻ። فنسأل الله العفو والعافية. الله المستعان، الله المستعان. طبعا እቲ መውዱዕ ገፊሕ እዩ ሸኽና፣ በስ እቲ ወስያ ክትህቡና ንትምነዮ ሸኽና ቅድሚ ምዕፃውና፣ ከምቲ ንትምህርቲ ንሕክምና ንረድኤት ንገለ ኢልና ማሕበራት ዝቐውምሲ ንባህሊ ኤርትራዊ ምዃንካ ደፍልጥ ገለ ከመይ ጌርና ማሕበራት ከነቕውም ንኽእል? ቀዳማይ ነገር ኣነ ነቶም ብዛዕባ ናይ ሃይማኖቶምን ብዛዕባ ናይ ሃገሮም ቃልሲ ዘካይዱ ብጣዕሚ እየ ዘመስግኖም። ምንታይ ንሕና ኣብዚ ከምዚ ክንብል ከለና ከም ዝገብሩ የለውን ማለት ኣይኮነን። ላ ኣለዉ፣ ኣለዉ። ሕጂ ሓልዮት ዘለዎም ናይ ዲን ሓልዮት ናይ ሃገር ዘለዎም ኣለዉ። እዚኣቶም ብጣዕሚ ኢና ነመስግኖም። ስለዚ ለበዋ ንኻልእ ሰብ እንታይ ኢና ንብል? ኣብ መጨረሽታ እንድሕር እቲ ብዛዕባ ናይ ዲን እንድሕር ኮይኑ እዚ ቆልዓ እዚ ተወሊዱ ዘሎ ኣብ ሕማቕ ክትሪኦ ኣይትደሊን ኢኻ። ስለዚ ክትቃለስ ኣለካ። ተቓሊስካ ምናልባት መንገዲ ክሕዝ ይኽእል እዩ፣ ምናልባት ድማ መንገዲ ይኸብሎ። ላኪን ኣብ ቅድሚ ረብል ዓለሚን ጠጠው ክትብል ከለኻ ኩሉ ዝከኣለኒ ገይረ እየ፣ ኩሉ ቃልሲ ተቓሊሰ እየ ኢኻ ከምኡ ክትብል ትኽእል ኢኻ። ብዛዕባ ናይ ሃገርካ ድማ እንታይ ከም ምዃኑ ሃገሮም ቀንዲ ከተፍልጦም ኣለካ። ጽባሕ ንግሆ እንድሕር እቲ ኩነታት ናይ ኤርትራ ተመሓይሹ ናብ ኤርትራ ምምላስና ኣይትንብል። ሊኣኑ ዝበዝሖ ኣሕዋት ተሓተትክዎም ወንሕና እንድሕር ሃገርና እንድሕር ተመሓይሹ ምምላስና ኣይተርፈናን እዩ። ስለዚ እንድሕር እቲ መንገዲ ጸሪግካሎም እንድሕር ዘይጸናሕካ እንታይ ናበይ ኢኻ ትወስደና ኣለኻ፣ እንታይ ኢኻ ትገብረና ኣለኻ ክብሉኻ እዮም። ላኪን ቀንዲ ኤርትራውያን ከም ምዃኑ ክፈልጡ ኣለዎም፣ ሃገሮም ከም ምዃኑ ክፈልጡ ኣለዎም። ጽባሕ ንግሆ ምምላሶም ከም ዘይተርፉ ሊኣኑ ንሕና ሕጂ ከየቲ ኢና። ደቅና እንድሕር ከምኡ እንድሕር ሃረፍርፎት ዘይብሎም፣ ሓልዮት እንድሕር ዘይብሎም፣ ደቂ ደቅና እንድሕር ከምኡ ዘይብሎም ኮይኑ ጽባሕ ንግሆ እዞም ኩሉ ዝተወሊዱ ዘሎ መክሰብ ንኻልእ ሃገራት ይኸውን። ነቲ ኤርትራ ኸ በቶም ኣብኡ ዘለዉ ጥራሕ ክኸውን ማለት እዩ። ስለዚ ከምኡ ኢልና ንላበው ንኹሉ። ንሕና ኣብ መጨረሽታ እታ ምውቕቲ ሃገርና ንፈትዋ ኢና። ረቢ እንድሕር ኣለኩም ዕድመ ተይልና ድማኒ ምላስና ኣይተርፈናን እዩ እንሻ ኣላህ። ስለዚ ናብኡ ክንምለስ ከለና ድማኒ ብጽቡቕ ክንምለስ ምእንታን እዚ ኩነታት ተዳልዩ ክጸንሕ ኣለዎ ንብለኩም። جزاكم الله خير، بارك الله فيكم. ميزان حسناتكم شيخنا، بارك الله فيكم. ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ብሰላም ረቢ ከራኽበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. السلام عليكم ورحمة الله وبركاته. عليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.